ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሱዳን ተራእዩ ዘሎ ሓድሽ ምዕባለታት፣ ቱርኪ ናብ ሱዳን ዝሰደደቶ ሓገዝ፣ ኢትዮጵያ ኣብ ውሽጢ 3 ኣዋርሕ ልዕሊ 200 ሰባት ምቕታሎም ምግላጹ፣ ግብጺ ናብ ሶማል ኣጽዋር ኣብ ዝሰደደትሉ ሓገዝ ኤርትራ፣ ጅቡትን ሱዳንን ምርካባ ምግላጹ፣ ደብዳብ ነፈርቲ ኲናት እስራኤል ኣብ ሊባኖስ ሕጂ እውን 23 ሰባት ምቕታሉን፣ ኣሜሪካን መሻርኽታን ኣቕሪበንኦ ዘለዋ ጻውዒትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ቱርኪ 3000 ቶን ህጹጽ ረድኤት ዝጸዓነት መርከብ ናብ ሱዳን ከም ዝለኣኸ ኣፍሊጡ። መሰረታዊ መግብታት ከም ቴንዳታት፣ ኮበርታን ዝኣመሰለ ንግዝያዊ መጽለሊታት ዝሕግዝ ናውትን ዘጠቓለለ ረድኤት ዝጸዓነት መርከብ ናብ ፖርት ሱዳን ኣብ ዝኣተወትሉ፣ ኣመሓደርቲ ዞባ ቀይሕ ባሕሪ ናይ ሱዳን፣ ኣምባሳደር ቱርኪ ኣብታ ሃገርን ካልኦት ሰበስልጣንን ዲፕሎማሰኛታትን ናይ ኣቀባብላ ስነ ስርዓት ገይሮምላ። ቱርኪ ኣብ ዝሓለፈ ሓምለ እውን ተመሳሳሊ ረድኤት ዝጸዓነት መርከብ ናብ ሱዳን ልኢኻ እያ። ብጀካ እቲ ዝካየድ ዘሎ ግጭት ዝፈጠሮ ሰብኣዊ ቅልውላው፣ ኣብዚ ክረምቲ ዝወረደ ሓያል ዝናብ ዝፈጠሮ ዕልቕልቓት እውን ንብዙሓት ካብ ቤት ንብረቶም ኣፈናቒሉ ተጸበይቲ ረድኤት ከም ዝኾኑ ገይርዎም እዩ። ኣብ ሱዳን ኣብዚ እዋን እዚ ኣስታት 10 ሚልዮን ህዝቢ ተጸባዪ ረድኤት ኮይኑ ምህላው እዩ ዝግለጽ። እዚ ከምዚ ኢሉ እንከሎ ድማ ኣብ ሱዳን ኣብዚ ዝሓለፈ ወርሒ ብሰንኪ ሕማም ኮሌራ ናይ ዝሞቱ ብዝሒ ሰባት ልዕሊ 430 ከም ዝበጽሐ ሚኒስትሪ ጥዕና እታ ሃገር ሓቢሩ። እቲ ሚኒስትሪ ብ25 መስከረም ኣብ ዝዘርግሖ መግለጺ ልዕሊ 14,000 ሰባት በቲ ሕማም ከም ዝተለኽፉ ጠቒሱ ኣሎ። ኣብ ምብራቕ ሱዳን ዝወረደ ሓያል ዝናብ ዝፈጠሮ ዕልቕልቕ ንምስፍሕፋሕ እቲ ሕማም ከም ዘጋደዶ እዩ ዝግለጽ። ብፍላይ ኣብቲ ምስ ኤርትራ ዘዋስን ከባቢታት ዞባ ከሰላ ሕማም ኮሌራ ገኒኑ ከም ዘሎ ክጥቀስ ቀንዩ እዩ። ኣብ ሱዳን ብሰንኪ ዝቕጽል ዘሎ ግጭት ትካላት ጥዕና ከቢድ ዕንወት ስለ ዝወረደን ከም ኮሌራ ዝኣመሰለ ተላባዒ ሕማማት ኣብ ምግታእን ኣብ ክንክን ነፍሰ ጾር ኣዴታትን ዕሸላትን ከቢድ ሃጓፍ ተፈጢሩ ከም ዘሎ ሓካይም ብዘይ ዶብ የመልክቱ። ኣብ ካልእ ምስ ሱዳን ኣብ ዝተሓሓዝ ዜናታት ድማ ኣንጻር ሓይልታት ቅልጡፍ ደገፍ ኣብ ምውጋእ ዝርከብ ሰራዊት ሱዳን ኣብ ርእሰ ከተማ ካርቱም ኣብ ዝተፈላለየ ከባቢታት ኣብ ልዕሊ ሓይልታት ቅልጡፍ ደገፍ መጥቃዕቲ ከም ዝገበረ ተገሊጹ። ሰራዊት ሱዳን ካብ ሓሙስ ንግሆ ጀሚሮም ኣብ ሰሜናዊ ክፋል ከተማ ካርቱምን ባሕርን ኣብ ልዕሊ ሓይልታት ቅልጡፍ ደገፍ መጥቃዕቲ ፈንዮም ኣለዉ። ክሳብ ሕጂ ብዘሎ ሓበሬታ ድማ ሰራዊት ሱዳን ንገለ ክፋል ካርቱም ክቆጻጸሩ እንከለዉ፣ ነፈርቲ ውግእ ድማ ከቢድ ደብዳባት ከም ዝፈጸማ ይግለጽ ኣሎ። ሰራዊት ሱዳን ኣብ ፈለግ ኒል ክልተ ድልድላት ሰጊሮም ናብ ከተማ ካርቱም ኣትዮም ምህላዎም እውን ተሓቢሩ። እዞም ሰራዊት ሱዳን ሰጊሮሞም ዘለዉ ድልድላት ቅድሚ ሕጂ ንሰራዊት ሱዳንን ሓይልታት ቅልጡፍ ደገፍን ዝፈልዩ ዝነበሩ ድልድላት እዮም። እዚ ናይ ሕጂ መጥቃዕቲ ከኣ ሰራዊት ሱዳን ድሕሪ ነዊሕ ኣዋርሕ ነቲ ኣብ ትሕቲ ቁጽጽር ሓይልታት ቅልጡፍ ደገፍ ዝኣተወ ገለ ከባቢታት ካርቱም ንምምላስ ዝገበሮ ናይ መጀመርታ መጥቃዕቲ እዩ ኮይኑ ዘሎ። ኣብ ዝተፈላለየ ጸጥታዊ ምርግጋእ ዝተሓረሞ ከባቢታት ኢትዮጵያ ኣማኢት ሰባት ከም ዝተቐትሉ ኮሚሽን ሰብኣዊ መሰላት እታ ሃገር ገሊጹ። እቲ ትካል ኣብ ዘውጽኦ ጸብጻብ፣ ኣብ ዝሓለፈ 3 ኣዋርሕ ጥራይ ልዕሊ 200 ሲቪላውያን ከም ዝተቐተሉ ጠቒሱ። እቲ ካብ ወርሒ ሰነ ክሳብ መስከረም ዝሸፈነ መጽናዕቲ፣ ነቶም ዘተሓሳሰቡ ኮይኖም ዝቕጽሉ ዘለዉ ዝበሎም ጉዳያት ዘተኮረ እዩ። ዘይሕጋዊ ቅትለት፣ ኣብ ከባቢታት ግጭት ዘስዕብ ሞት ሲቪላውያን፣ ኣካላዊ ጉድኣት ጠመተ ዝገበረ መርመራ ምንባሩ እውን እቲ ጸብጻብ ኣስፊሩ ኣሎ። እቲ ጸብጻብ ንሓሙሽተ ክልላት ዝሽፍን ኮይኑ፣ እቲ ዝበዝሐ ካብዞም ዝተጠቕሱ ከበድቲ ምግሃስ ዝተረኣየሉ ክልል ኣምሓራ ምዃኑ የመልክት። ኣብ ክልል ኣምሓራ ካብ ዝሓለፈ ወርሒ ሓምለ ጀሚሩ ኣብቲ ኣባላት ማሕበረሰብ ኣገው ዝነብሩሉ ከባቢታት ምዕራብ ጎንደር ዕጡቓት ፋኖ 23 ሲቪላውያን ሰባት ብምጭዋይ ንገሊኦም ከም ዝቐተልዎም ይጠቅስ። ብጀካዚ ሓይልታት ጸጥታ መንግስቲ ንፋኖ ትድግፉን ትቕልቡን ኢኹም ብዝብል ናይ ሕነ ምፍዳይ ስምዒት ኣስታት 100 ኣብቲ ግጭት ተሳትፎ ዘይብሎም ሰባት ከም ዝቐተሉ ጸብጻብ ትካል ሰብኣዊ መሰላት ኢትዮጵያ ከሲሱ። እቶም ግዳያት ካብ ገዝኦም ተወሲዶም ከም ዝተቐትሉ እውን እቲ ጸብጻብ ኣስፊሩ ኣሎ። ኣብ ፈለማ ወርሒ ሰነ ሓይልታት ጸጥታ መንግስቲ ኣብቲ ኣዊ ዝተባህለ ማሕበረሰብ ዝነብሩሉ ዞን ገዛ ገዛ ኣትዮም ብምፍታሽ ኣባላት ፋኖ ኢኹም ዝጠርጠርዎም 10 ሲቪላውያን ብጥይት ከም ዝቐተሉ ተፈሊጡ ኣሎ ይብል። ቅንይ ኢሎም ድማ ፋኖ ኣድብዩ መጥቃዕቲ ምስ ኣውረደሎም ኣብ ከተማ ቀራንዮ ኣብ ዝርከብ ቀጽሪ ቤተ ክርስቲያን መድሃነ ኣለም መቓብር ኣብ ምኹዓት ዝነበሩ ሽዱሽተ ነበርትን ሓደ ናይ ቀሺ ተምሃራይን ቀቲሎም ክብል ናይ ዓይኒ መሰኻኽር ብምጥቃስ ኣረዲኡ ኣሎ። ኣብ ክልል ኦሮምያ እውን ኣብ ዝሓለፉ 3 ኣዋርሕ 43 ሲቪላውያን ከም ዝተቐትሉ እቲ ኮሚሽን ሰብኣዊ መሰላት ኣፍሊጡ። ኣባላት ዕጡቓት ጉጅለ ኣምሓራ ኣብ ዞባ ወለጋ ሆሮ ጉድሩ ኣብ ዝተባህለ ቦታ ብዝኸፈትዎ ተኹሲ 22 ሰባት ከም ዝተቐትሉን ካልኦት ከም ዝቖሰሉን እውን ኮሚሽን ሰብኣዊ መሰላት ኢትዮጵያ ሓቢሩ። ሰራዊት ናጽነት ኦሮሞ ብወገኑ ኣብ ደቡባዊ ምዕራብ እቲ ክልል ኣብ ዝርከብ ሸዋ ዞን ብውሕዱ 14 ሰባት ከም ዝቐተለ ሓበሬታ ከም ዝበጽሖ እዚ ትካል ይገልጽ። ኣብ ክልል ጋምቤላ እውን ሰለስተ ሱዳናውያን ዝርከብዎም ሓሙሽተ ሰባት ከም ዝተቐትሉ ኣብቲ ጸብጻብ ሰፊሩ ኣሎ። ኣብ ክልል ደቡብ ኢትዮጵያ ድማ ቁጽሮም ዘይተፈልጡ ኣባላት ፖሊስ ዝርከብዎም ሰባት ተቐቲሎም እዮም ኢሉ። ብጀካዚ ኣብ ኩሎም እቶም ከባቢታት ዕንወትን ዝምታ ንብረትን ዘይሕጋውን ዝተናውሐ ማእሰርትን ስእነት ቅልጡፍ ፍትሒ፣ ግዱድ ምስዋር፣ ጭውያ፣ ምድራት ምንቅስቓስን ኣብ መስመራት መጓዓዝያ ዝፍጸም ዘይሕጋዊ ገደብን ውሽጣዊ ምፍንቓልን ዘጠቓለለ በደል ከም ዝበጽሖም እውን እዚ ኮሚሽን ኣብ ጸብጻቡ ኣስፊሩ ኣሎ። ኣብ መወዳእታ ዝሓለፈ ሰሙን ግብጺ ናብ ሶማልያ ብመንገዲ መርከብ ከበድቲ ኣጽዋራት ከም ዘብጽሐት ተገሊጹ ዝነበረ ኮይኑ፣ ሕጂ ድማ ሓንቲ ዘ ናሽናል እትበሃል ማዕከን ዘርጊሓቶ ኣብ ዘላ ጸብጻብ፣ እዛ ኣልሑርያ 2 እትበሃል ኣጽዋራት ጽዒና ዝነበረት መርከብ ብምስጢር ዝኾነ ከይፈለጣ፣ ከምኡ ድማ ብሰላም ናብ ሶማል ንኽትበጽሕ ግብጺ ምስ ኤርትራን ሱዳንን ጅቡትን ናይ ምትሕብባር ሓገዝ ከም ዝሓተተትን ብሳላ ሓገዘን ድማ ቀይሕ ባሕሪ ብሰላም ሰጊራ ናብ ሶማል እቲ ኣብ መትና ዝነበረ ኣጽዋራት ከተብጽሕ ከም ዝኸኣለት ገሊጻ ኣላ። እታ ማዕከን ኣብቲ ጸብጻባ፣ እዛ ኣልሑርያ 2 እትበሃል መርከብ ኣብ ቀይሕ ባሕሪ ብሰንኪ ዘሎ ናይ ሑቲ መጥቃዕትታት ንሳ እውን ግዳይ ናይ ሑቲ መጥቃዕቲ ከይትኸውን ስግኣት ስለ ዝነበረ፣ ግብጺ እታ መርከብ ከይተበገሰት እንከላ ምስተን ኣብቲ ዞባ ዘለዋ ሃገራት ብቐረባ ክትተሓባበር ክትዛተ ድሕሪ ምጽናሕ፣ ንሑቲ ንኸይሃርማ ብዛዕባ እታ መርከብ ሓበሬታ ተዋሂብዎ፣ ኤርትራ፣ ሱዳንን ጅቡትን ድሕሪ ዝገበርኦ ምትሕብባር፣ እታ መርከብ ብሰላም ቀይሕ ባሕሪ ሰጊራ ሶማል ክትኣቱ ከም ዝኸኣለት ተሓቢሩ። ብጀካዚ እውን ነዛ መርከብ ንምሕላው ሓንቲ ሄሊኮፕተር ዝሰቐለት ናይ ውግእ መርከብ ግብጺ ኣብ ጎና ትጓዓዝ ከም ዝነበረትን እታ ሄሊኮፕተር ድማ ሓሓሊፋ እንዳበረረት ትሕልዋ ከም ዝነበረት እውን እዛ ማዕከን ኣብ ጸብጻባ ኣስፊራ እያ ትርከብ። እዛ መርከብ ከኣ ብቀይሕ ባሕሪ ትሓልፈሉ ኣብ ዝነበረት እዋን ኣብ ሱዳን፣ ኤርትራ፣ ጅቡቲ ይኹን ኣብ የመን ብጀካ ውሑዳት ዝምልከቶም ላዕለዎት ሰበ ስልጣን ብዛዕባ እታ መርከብ ዝኾነ ዝፈልጥ ከም ዘይነበረን እቲ ምስግጋር ናይቲ ኣጽዋር ከኣ ብምስጢር ከም ዝተኸየደን እያ ሓቢራ። ከም ዝፍለጥ ግብጺ ኣብ ዝሓለፈ እዋን ብመንገዲ ነፋሪት ናብ ሶማል ኣጽዋር ኣብጺሓ ኣብ ዝነበረትሉ እዋን ናብ ሶማል ኣጽዋር ከም ዝሰደደት ባዕላ ዕላዊ ገይራ እያ። ይኹን እምበር ብመርከብ ኣጽዋር ክትሰድድ ኣብ ዝጀመረትሉ ብምስጢር ብምሓዝ ምስ ኤርትራ፣ ሱዳንን ጅቡትን ከምኡ ድማ ዕጡቓት ሑትን ብምትሕብባር ብሰላም ነታ መርከብ ቀይሕ ባሕሪ የሕሊፋ ናብ ሶማልያ የእትያታ። ኣብ ሶማል ከኣ እቲ እታ መርከብ ዝተዓሸገትሉ ከባቢ ቅድሚ እታ መርከብ ምምጽኡ እንትርፎ ንዝምልከቶ ኣካል ንኹሉ ሰብ ከም ዝተዓጽወን እታ መርከብ መጽያ እቲ ሒዛቶ ዝነበረት ኣጽዋራት ክሳብ ትራግፍ ድማ ብጀካ ዝምልከቶ ኣካል ናብቲ ከባቢ ዘዛውር ሰብ ከም ዘይነበረ እውን ተሓቢሩ ኣሎ። ግብጺ እዚ ብመርከብ ገይራ ናብ ወደብ መቓዲሾ ዝሰደደቶ ኣጽዋራት፣ ጸረ ነፈርቲ ሚሳይላት፣ መዳፍዕን ካልእ ንኣሽቱን ዓበይትን ኣጽዋራት ዘጠቓልል ምዃኑ እዩ ዝግለጽ። ነፈርቲ ኲናት እስራኤል ኣብ ሊባኖስ ንሓደ ሶርያውያን ሰራሕተኛታት ምስ ስድራ ቤቶም ዝነብሩሉ ህንጻ ድሕሪ ምድብዳበን 23 ሰባት ከም ዝተቐትሉ ሰበ ስልጣን ሊባኖስ ኣፍሊጦም። እዚ ኣንጻር ሑዝቡላህ መጥቃዕቲ ካብ ዝጅምር ኣብ ሓደ መጥቃዕቲ ዝበዝሑ ሰባት ዝሞቱሉ ኩነታት ከም ዝነበረ እውን ተጠቒሱ ኣሎ። ኣብቲ ኣብ ጥቓ ታሪኻዊት ከተማ በዓልበክ ዝተፈጸመ መጥቃዕቲ ዝተቐትሉ መብዛሕትኦም ቆልዑትን ኣንስትን ምዃኖም ኣገልግሎት ዜና ሊባኖስ ሓቢሩ ኣሎ። እዚ ዳሕረዋይ መጥቃዕቲ ዝስማዕ ዘሎ ኣሜሪካን መሓዙታን ን21 መዓልታት ዝጸንሕ ህጹጽ ምቁራጽ ተኹሲ ክግበር ኣብ ዝጽውዓሉ ዘለዋ እዋን እዩ። እቲ ብኣሜሪካ፣ ፈረንሳን ካልኦት መሓዙትን ዝወጸ መግለጺ ንዲፕሎማሲ ዕድል ንምሃብ ዶብ እስራኤልን ሊባኖስን ን21 መዓልታት ካብ ግጭት ክዓርፍ ንጽውዕ ኣለና እዩ ዝብል። ቀዳማይ ሚኒስትር እስራኤል ናታንያሁ ግን ወላ እውን ዘተ ሰላም ኣብ እንገብረሉ ኲናት ኣይቋረጽን እዩ ብምባል ዕላዊ ገይርዎ ኣሎ። እስራኤል ናብ ሊባኖስ ኣጋር ሰራዊት ክትእቱ ትዳሎ ኣላ እዩ ዝበሃል። ከምኡ እንተገይራ ድማ እቲ ግጭት ናብ ምሉእ ዞባዊ ኲናት ከይሰግር ስግኣት ሓዲሩ ኣሎ። እስራኤል ኣብ ሊባኖስ ኣንጻር ሑዝቡላህ ደብዳባት ካብ እትጅምር ንድሓር ክሳብ ሕጂ ልዕሊ 630 ዝበጽሑ ሰባት ህይወቶም ስኢኖም ምህላዎም ሰበ ስልጣን ጥዕና ሊባኖስ ይገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።